ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ዜና ዘቕርበልኩም ሳምሶን ሃይለ እየ። ቀንዲ ነጥብታት እንሆ። ብምኽንያት ምምስራት ሃማደኤ ኣብ ከተማ ኣስመራ ካርኒቫል ቀሪቡ። ነበርቲ ሰረጀቓ ኣብ ምዕቃብ ማይን ሓመድን ኣበርቲዖም ክሰርሑ መዘኻኸሪ ቀሪቦም። ኣብ ዶብ ደንከል ተገዳስነትን ተወፋይነትን ሞያውያን ጥዕና ተመጒሱ። ኣብ ኮንጎ ብዕልቕልቕን ምህማም መሬትን ኣብ ሰብን ንዋትን ክሳራታት ወሪዱ። ኣሜሪካ ንጉጅለታት ገበነኛታት ዕጸ ፋርስ ኣብ ዝርዝር ሽበራውያን ከተስፍሮም ወጢና። ኔቶ ካብ ቀንዲ መሻርኽቲ ጀርመን ምዃኑ ቻንስለር ኣንጌላ መርከል ገሊጻ። ብምኽንያት 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ፣ ተሳትፎ ደቂ ኣንስትዮ ኣብ ቃልሲ ንናጽነት፣ ምውሓስ ልኡላውነትን ህንጸት ሃገርን ዘንጸባርቕ ካርኒቫል ሎሚ 27 ሕዳር ኣብ ቀንዲ ጎደናታት ኣስመራ ቀሪቦም። እቲ ዮሃና ነታ ሽግ ናጽነትን ትእምርቲ ማዕርነትን ዘድመቐት ኤርትራዊት ጓል ኣንስተይቲ ብዝብል ቴማ ካብ ከባቢ ሽዳ ብባንድ ምረሻ ተመሪሑ ክሳብ ሜዳ ባሕቲ መስከረም ዝበጽሐ ካርኒቫል፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን መሪቖም ኣበጊሶሞ። ትሕዝቶ ናይቲ ካርኔቫል ንሞያን ኣበርክቶን ኣብ ሚኒስትርታት፣ ሓይልታት ምክልኻልን ጸጥታን፣ ኩባንያታትን ምምሕዳራትን ዝነጥፋ ደቂ ኣንስትዮ ዝገልጽ ነይሩ። ኣብ ሜዳ ባሕቲ መስከረም ኣብ ዝተኻየደ ጽምብል ቃል ዘስምዐት ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ፣ ጉዕዞ 40 ዓመት ሃማደኤ ዝያዳ ኩሉ ንሓይሊ ጥምረትን ውዳበን ኣጉሊሑ ዘርኢ ምዃኑ ብምጥቃስ፣ ሃማደኤ ንዝተበገሰሉ ዕላማን ዝተነብረሉ እምነትን ብግብሪ ንምትርጓም ኣብ ውሽጢ ሃገርን ወጻእን ደቂ ኣንስትዮ ብምንቃሕን ብምውዳብን ኪንዮ ክልሰ ሓሳብ ኣባላቱ ኣብ ኩሉ ሃገራዊ መደባት ተሳትፈን ንመሰላተንን ማዕርነተንን ክቃለሳ ሓይልን ድርኺትን ከም ዝፈጠረ ገንዚባ። መበል 40 ዓመት ምምስራት ሃማደኤ ዓመተ ዝኽሪ ጥራይ ዘይኮነ ዓመተ ገምጋም እውን እዩ ዝበለት ወይዘሮ ኣለም፣ ደቂ ኣንስትዮ ኣብ ሕግታትን ፖሊሲታትን ሰፊሩ ንዘሎ ማዕረ መሰልን ዕድልን ብግብሪ ክጥቀማሉ፣ ተወዳዳሪ ዓቕምን ብቕዓትን ናይ ምድላብ ዕማም ድማ ሕጂ እውን ገና በርቲዕኻ ክስርሓሉ ከም ዘለዎ ገንዚባ። እቲ ካርኒቫል ኣብ ባሕቲ መስከረም ብዝተዳለወ ባህላዊ መደብ ማዕሪጉ ነይሩ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሰን ብ27 ሕዳር ኣብ ንኡስ ዞባ ሰረጀቓ ንዝተሰርሐ ከትርታት ኣብ ዝተዓዘብሉ፣ ነበርቲ ኣብ ምዕቃብ ማይን ሓመድን ንዝጀመርዎ ዕማም ኣበርቲዖም ክደፍእሉ ኣዘኻኺሮም። ሜጀር ጀነራል ሮመዳን ዑስማን ኣውልያይን ሚኒስተር ተስፋይ ገብረስላሰን ኣብ ምምሕዳራት ከባቢ ደፈረ፣ ዓዶ ኮሎም፣ ደቂ ጴጥሮስ፣ ገረሚ፣ መቐርካ፣ ዓዜንን ኳዜንን ድሕሪ ዘካየድዎ ዑደት ምስ ኣመሓደርቲ ኣብ ዝገበርዎ ርክብ፣ ኣቐዲሙ ዝተሰርሐ ከትርታት ክዕቀብን ክጽገንን ከምኡውን ሓድሽ ክስራሕ ተላብዮም። እቶም ኣመሓደርቲ ከባቢ በብወገኖም መንግስቲ ኣብ ምስራሕ ናይቲ ከትርታት ንዝገበረሎም ደገፍ ብምምስጋን ድልውነቶም ንዝበረኸ ስራሕ ኣረጋጊጾም። ኣብ ምምሕዳር ዞባ ማእከል ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ንኤሪና ኣብ ዝሃቦ መብርሂ፣ መስርሕ ህንጸት ከትርታት ኣብቲ ንኡስ ዞባ ካብ ወርሒ ጥቅምቲ 2018 ጀሚሩ ይሰላሰል ከም ዘሎ፣ ዛጊት ድማ ኣብ 11 ዓድታት ከም እተዛዘመ ሓቢሩ። ብሓፈሻ 69 ከትርታት ከም እተሰርሐ ዝገለጸ ኢንጂነር ኣብርሃም፣ ምምሕዳር ዞባ ማእከል ኣስታት 2 ሚልዮን ናቕፋ ወጻኢ ከም ዝገበረሉ፣ ህዝቢ ድማ ጉልበታዊ ኣበርክቶ ከም ዝገበረ ኣፍሊጡ። ቀዳማይ ገጽ ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን ካብ 15 ክሳብ 30 ሕዳር ኣብ ዞባታት ማእከልን ሰሜናውን ደቡባውን ቀይሕ ባሕርን ይካየድ ከም ዘሎ ዝፍለጥ እዩ። ኣብ ዞባ ደቡባዊ ቀይሕ ባሕሪ ነዚ ዓብዪ ሃገራዊ መደብ ንምዕዋት ሞያውያን ጥዕና ዘርእይዎ ዘለዉ ተገዳስነትን ተወፋይነትን ዓብዪ ምዃኑ እዩ ዝግለጽ ዘሎ። ንጸብጻብ ወኪል ኤሪና ኣሕመድ ዳኒ መሓመድ፣ ዳናይት ገብረሂወት። ካብ 15 ክሳብ 30 ሕዳር ኣብ ዞባ ደቡባዊ ቀይሕ ባሕሪ ዝካየድ ዘሎ ሃገራዊ ወፍሪ ክታበት ኣንጻር ሕማም ኣንቅጽን ዕደላ ቪታሚን ኤን ብዓወት ንምስልሳል ተገዳስነትን ተወፋይነትን ሞያውያን ጥዕና ብተገልገልቲ ተሞጊሱ። ኤሪና ዝተወከሰቶም ነበርቲ ንኡስ ዞባ ደቡብ ደንከል ምስ ምውዳድን ምስፋሕን ትካላት ጥዕና ንቕሓት ህዝቢ እውን እናበረኸ ብምምጽኡ ተርእዮ ሞት ብተመሓላለፍቲ ሕማማት ከም ዝጎደለ ብምጥቃስ፣ ኣብዚ ዝሰላሰል ዘሎ ወፍሪ ክታበት ኣንጻር ሕማም ኣንቅጽን ዕደላ ቪታሚን ኤን ዘሎ ዕዙዝ ተሳትፎ ውጽኢት ናይቲ ብሞያውያን ዝተኻየደ ጽዑቕ ጎስጓሳት ከም ዝኾነ ገሊጾም። ኣብተን ካብ ትካላት ጥዕና ዝረሓቓን መስመር ጽርግያን መጓዓዝያን ዘይብለን ዓድታትን ቁሸታትን ዝነብር ህዝቢ እውን ተጠቃሚ ናይቲ ወፍሪ ንኽኸውን ኣባላት ጥዕና ንነዊሕ ሰዓታት ብእግሮም እናተጓዕዙ ዝህብዎ ዘለዉ ኣገልግሎት፣ ንሞያኦምን ምውሓስ ጥዕና ወገናቶምን ዘለዎም ልዑል ተወፋይነት ዘንጸባርቕ ምዃኑ ብምጥቃስ፣ ንስለቲ ዝገብርዎ ዘለዉ ጻዕሪ ምስጋና ኣቕሪቦም። እቶም ወሃብቲ ርእይቶ ኣስዒቦም፣ ዘይምጥርናፍ ዓድታት ካብ ኩሉ ዕድላትን ምዕባለን ዘትርፍ ብምዃኑ፣ ዛጊት ዘይተጠርነፋ ዓድታት ብዝቐልጠፈ ዝጥርነፋሉ ኩነታት ክናደ ጸዊዖም። እቲ ሃገራዊ ወፍሪ ብኣድማዕነት ንኽሰላሰል፣ ኣቐዲሞም ኣብ ኩለን ዓድታትን ቁሸታትን ጎስጓሳት ከም ዘካየዱ ዝሓበረ ሓላፊ ትካላት ጥዕና ኣብ ንኡስ ዞባታት ዓሰብን ደቡብ ደንከልን መንእሰይ መሓመድ ዑስማን፣ ከይተኸትበ ዝተርፍ ዜጋ ከይህሉ ዘርእይዎ ዘለዉ ተወፋይነት ሞያውን ዜግነታውን ግዴታኦም ከም ዝኾነ ብምጥቃስ፣ ህዝቢ ንዝገብረሎም ዘሎ ምትብባዕ ኣመስጊኑ። ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ኣብ ምሕደራ ጸጋታትን ባህላዊ ውርሻታትን ዘተኮረ ኣስተምህሮ ብ25 ሕዳር ንኣስታት 150 ኣባላት ሚኒስትሪ ሃብቲ ባሕሪ፣ ማእከል ኣገልግሎት ነቑጣ ጉዕዞ ባሕርን ሓይሊ ባሕሪ ኤርትራን ወዲቡ። ዋና ዳይረክተር ናይቲ ክፍሊ ወይዘሮ ዘይነብ ዑመር፣ ኣብቲ ዞባ ኣብ ልዕሊ መሬትን መዓሙቕ ባሕርን ዕቑር ባህላዊ ውርሻታትን ጸጋታትን ከም ዝርከብ፣ ይኹን እምበር ግቡእ ኣቓልቦ ስለ ዘይረኸበ ብርክት ዝበለ ኣሰራት ክበላሾ ምጽንሑ ብምሕባር፣ ተሪፉ ንዘሎ ንምድሓንን ናብ ወለዶታት ንምስግጋርን ውሁድ ስራሕ ከም ዘድሊ ገሊጻ። ኣባላት ዞባዊ ቤተ መዘክር፣ ስነ ጥንታዊ ጸጋታት ደሴታትን ገማግም ባሕርን ከምኡውን ጸጋታት ውርሻ ትሕተ ባሕሪ ብዝብል ኣርእስቲ መብርሂ ድሕሪ ምሃብ፣ ኣቐዲሞም ኣብ መሬት ኣብ ዝርከቡ ቅርስታት ኣተኲሮም ይነጥፉ እኳ እንተነበሩ፣ ኣብ ደሴታት፣ ገማግም ባሕርን ትሕተ ባሕርን ዘለዉ ጥንታዊ ቅርስታት ንምዕቃብ ምስ ዝተፈላለዩ ኣካላት ሕብረተሰብን መንግስትን ብምውህሃድ ተበግሶታት ክወስዱ ጀሚሮም ከም ዘለዉ ሓቢሮም። ተሳተፍቲ ድማ ጸጋታት ባሕርና ንምዕቃብ ምእንቲ ክከኣል፣ ንጥፈታት ምግፋፍ ዓሳ ኣብ ዝካየደሉ እዋን ምቁጽጻር ክግበር፣ ተመሳሳሊ ጎስጓሳትን ኣስተምህሮታትን ብሰፊሑ ክካየድ፣ ምስ ሚኒስትሪ ሃብቲ ባሕሪ ዝህሉ ኩሉ መዳያዊ ውህደት ድማ ክሕይል ዝብሉ ርእይቶታት ኣቕሪቦም። ሚኒስትር ሃብቲ ባሕሪ ኣቶ ተወልደ ቀላቲ ኣብ ዘስምዖ መዛዘሚ ቃል፣ ንባህልን መንነትን ኤርትራን ህዝባን ዝገልጹ ኣብ ገማግም ባሕርን ደሴታትን ከምኡውን ኣብ ትሕተ ባሕሪ ዝርከቡ ጥንታዊ ኣሰራት ግቡእ ኣቓልቦ ተዋሂብዎም ንምዕቃቦም ተበግሶታት ክውሰድ ምጅማሩ ዝነኣድ እኳ እንተኾነ፣ ንዝበለጸ ውጽኢት ብውህደት ክስራሕ ከም ዘድሊ ኣገንዚቡ። ኣብ ንኡስ ዞባታት መንደፈራን ደቀምሓረን ኣብ ዓመተ ትምህርቲ 2018/19 ዝተሰላሰለ መደባት ትምህርቲ ንዓበይቲ ዝሓሸ ውጽኢት ከም እተረኽቦ ብ22 ሕዳር ኣብ ዝተኻየደ ገምጋም ተገሊጹ። ኣብ ንኡስ ዞባ መንደፈራ ኮሚቴ ትምህርትን ዓበይትን መሻርኽቲ ኣካላትን ኣብ ዝተሳተፍዎ ገምጋም፣ ሓላፊ መደብ ትምህርቲ ንዓበይቲ ኣብ ዞባ ደቡብ መምህር በላይ ንርሕሸን፣ ኣብ መደብ ትምህርቲ ንዓበይቲ ካብ ናይ ዝሓለፉ ዓመታት ዝሓሸ ስራሕ ከም እተዓመ ሓቢሮም። ኣብቲ ንኡስ ዞባ ኣብ 13 ነቑጣታት ትምህርቲ ንዓበይቲ ካብ ዝተመዝገቡ 353 ተምሃሮ፣ እቶም 319 ትምህርቶም ብግቡእ ከም ዝዛዘሙ ዝገለጸ ሓላፊ መደብ ትምህርቲ ንዓበይቲ መምህር ኤፍሬም ኣስፍሃ፣ ምስ ናይ ዝሓለፈ 6 ዓመታት ብምንጽጻር ብቁጽሪ ተሳተፍትን ውጽኢትን ዝምስገን ምንባሩ ኣብሪሆም። ብተመሳሳሊ ኣብ ንኡስ ዞባ ደቀምሓረ ኣብ ዝተኻየደ ገምጋም፣ ሓላፊ መደብ ትምህርቲ ንዓበይቲ መምህር ኣብርሃም ያዕቆብ፣ 80 ሚእታዊት ካብቶም ዝተመዝገቡ ናብ ዝቕጽል ደረጃ ከም ዝሓለፉ ገሊጹ። ኣብ መወዳእታ ኣመሓደርቲ ክልቲኡ ንኡሳን ዞባታት ዝምዝገብ ዘሎ ዓወት ከዛኒ ከም ዘይግባእ ብምሕባር፣ ኩለን ምምሕዳራት ከባቢ ዳህሳስ ብምግባር መሃይምነት ንዘየጥፍአ ናይ መኣዲ ትምህርቲ ከሳትፋ ጸዊዖም። ሃማደኤ ጨንፈር ዞባ ጋሽ ባርካ፣ ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዘካይዶ ዘሎ ጻዕሪ ዘተባብዕ ውጽኢት ከም እተረኽቦ፣ ብ23 24 ሕዳር ኣብ ከተማ ባረንቱ ኣብ ዝተገብረ ርክብ ተገሊጹ። ኣብቲ ኣኼባ ደቂ ኣንስትዮ ንቕሓተን በሪኹን ኣብ ማሕበር ተጠርኒፈንን ኣብ ልምዓታዊ መደባትን ጸጋታት ሃገርን ምዕሩይ ተሳታፍነትን ተረባሕነትን ንኽህልወን ማሕበር ክሳብ ምምሕዳራት ከባቢ ወሪዱ ዝገበሮ ጻዕሪ ንዝዓዘዘ ስራሕ ባይታ ዘጣጥሐ ምንባሩ ተገምጊሙ። ነቲ መደባት ንምዕዋት ኣብ 12 ንኡስ ዞባታት ጎስጓሳትን ኣስተምህሮታትን ከም እተተግበሩ ዝሓበረት ሓላፊት ምምሕዳርን ፋይናንስን ናይቲ ጨንፈር ወይዘሮ ስላሴ ዮናስ፣ ንደቂ ኣንስትዮ ንምሕጋዝ ተባሂሉ ዝተጀመረ ናይ ልቓሕ መደብ ኣድማዕነት ንኽህልዎ ተለቃሕቲ ኣብ ምምላሱ ዕቱባት ክኾና ኣዘኻኺራ። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ኣወዳድባ ደቂ ኣንስትዮ ንምሕያል ብደረጃ ንኡስ ዞባታት ዘለዋ ጨናፍር ዝተመሓየሸ ኣገባብ ንክኽተላ መስርሕ ተጀሚሩ ከም ዘሎ ብምግላጽ፣ ጎኒ ጎኒ እቶም ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዝካየዱ ዘለዉ ዕማማት፣ ጎዳእቲ ልምድታት ንምግታእ ውሁድ ጻዕሪ ክካየድ ኣተሓሳሲባ። ነበርቲ ምምሕዳራት ከባቢ ንኡስ ዞባ ኣዶብሓ ብኽራማት ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ መስመራት ኣዶብሓ፣ ንኡስ ዒላ ባቡ፣ ቀድሓት፣ ናቕፋ፣ ዓረረብን ሕሽክብን ከምኡውን ኣገልግሎት ኣቋሪጹ ዝጸንሐ ምስ ንኡሳን ዞባታት ቅሮራን ኣዶብሓን ዘራኽብ ናይ ሓመድ ጽርግያታት ብወፈራ ይጽግኑ ኣለዉ። ወፋሮ ንኤሪና ኣብ ዝሃብዎ ሓበሬታ፣ እቲ ወፈራ ንግዳዊ፣ ሕርሻውን ማሕበራውን ንጥፈታቶም ኣብ ምስልሳል ከጋጥሞም ዝጸንሐ ናይ ኣገልግሎት መጓዓዝያ ጸገም ንምቅላል ዝዓለመ ምዃኑ ሓቢሮም። ንሳቶም ኣስዒቦም፣ ብፍላይ ጽርግያ ናቕፋ ኣዶብሓ ኣመና ብምብልሻዉ ዝገብርዎ ዘለዉ ጽገና ግዝያዊ ፍታሕ ስለ ዝኾነ መሰረታዊ ጽገና ክግበረሉ ተላብዮም። ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ድማ፣ ህዝቢ ብወለንትኡ ብዝወሰዶ ተበግሶ ድሮ ዝዓበየ ክፋል ናይቲ ዕማም ከም እተሰላሰለ ሓቢሮም። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ብ26 ሕዳር ኣብ ደሞክራሲያዊት ሪፓብሊክ ኮንጎ ብዝተኸስተ ሓደጋ ዕልቕልቕን ምህማም መሬትን ከቢድ ሰብኣውን ንዋታውን ክሳራታት ወሪዱ። በቲ ኣብ ርእሰ ከተማ ኪንሻሳን ከባቢኣን ዘጋጠመ ባህርያዊ ሓደጋ ብውሕዱ 39 ሰባት ከም ዝሞቱ ዝሓበሩ ጸብጻባት፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክዛይድ ተኽእሎ ከም ዘሎ ኣሚቶም። ብሰንኪ እቲ ዕልቕልቕ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ብምውራዱ፣ ኣሽሓት ሰባት ከም እተመዛበሉ ሰብ መዚ ዲሞክራሲያዊት ሪፓብሊክ ኮንጎ ሓቢሮም ኣለዉ። እቲ ሰብኣዊ ክሳራ ብተመሳሳሊ ሓደጋ ኣብ ዝሓለፈ 10 ዓመታት ኣብ ርእሰ ከተማ ኪንሻሳ ካብ ዝሰዓበ ዝዓበየ ኮይኑ ተመዝጊቡ ኣሎ። ምምሕዳር ፕረዚደንት ትራምፕ ኣብ መሸጣ፣ ምፍራይን ምስግጋርን ዘይሕጋዊ ዕጸ ፋርስ ዝተዋፈሩ ኣብ ሜክሲኮ ዝመደበሮም ጉጅለታት ገበነኛታት ኣብ ዝርዝር ሽበራውያን ከስፍሮም ወጢኑ ከም ዘሎ ሎሚ 27 ሕዳር ኣፍሊጡ። እዚ ውሳኔ እዚ ኣሜሪካ ኣብ ልዕሊ እቶም ካብ ቀንዲ ሓደጋ ጸጥታኣ ሃገሩ ምዃኑ ክጠቕሶም ዝጸንሐ ጉጅለታት ተሪር ስጉምቲ ክትወስድ ዘኽእላ ምዃኑ ፕረዚደንት ትራምፕ ገሊጹ። ሃገሩ ነቶም ገበነኛታት ሓንሳብን ንሓዋሩን ንምጥፍኦም ኣብ ውሽጢ ሜክሲኮ ወተሃደራት ከተዋፍር ድልውቲ ምህላዋ ዝሓበረ ፕረዚደንት ትራምፕ ብዛዕባ እዚ ንመንግስቲ ሜክሲኮ ከም ዘፍለጠ ነጺሩ። ሚኒስትሪ ጉዳያት ወጻኢ ሜክሲኮ ከም መልሰ ግብሪ ኣብ ዘውጽኦ መግለጺ፣ ሃገሩ ንዝኾነ ንልኡላውነታ ዝጥሕስ ስጉምቲ ከም ዘይትቕበሎ ብምንጻር፣ ንምውፋር ሰራዊት ኣሜሪካ ኣብ ውሽጢ ዶባት ሃገሩ ከም ዘይቅበሎ ብኣግኡ ሓቢሩ ኣሎ። ኣብ ምጅማር ናይዚ ወርሒ ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈረ ጉጅለ ገበነኛታት ኣብ ልዕሊ በርጌስ ኣሳፊራ ዝነበረት መኪና ብዝፈጸሞ መጥቃዕቲ ኣርባዕተ ኣሜሪካውያን ድሕሪ ምቕታሎም፣ ፕረዚደንት ትራምፕ ኣብ ልዕሊ ኣብ ሜክሲኮ ዝንቀሳቐሱ ጉጅለታት ገበነኛታት ኲናት ክእውጅ ምዃኑ ኣጠንቂቑ ነይሩ እዩ። ካብ 2006 ንደሓር ጽልዋ ንምዕባይን ዝንቀሳቐስሉ ቦታታት ንምብሓትን ዝዓለመ ኣብ መንጎ ጉጅለታት ገበነኛታት ብዝካየድ ኲናት በቲ ሓደ፣ ምስ ሓይልታት ጸጥታ ብዘካይድዎ ግጭት ድማ ብፍላይ ናይ ዝሞቱ በርጌስ ሜክሲካውያን ቁጽሪ ብልዕሊ ሰለስተ ዕጽፊ ክዛይድ ምጽንሑ ዝሕብሩ ጸብጻባት፣ ኣብ 2017 ጥራይ ልዕሊ 30,000 ከም እተቐትሉ የረድኡ። ኪዳን ሰሜን ኣትላንቲክ ኔቶ ካብ ቀንዲ መሻርኽቲ ሃገራ ምዃኑ መራሒት መንግስቲ ጀርመን ኣንገላ መርከል ብ27 ሕዳር ንባይቶ ሃገራ ኣብ ዘስምዓቶ መደረ ሓቢራ። ቻንስለር መርከል ነዚ መግለጺ እዚ ትህብ ዘላ፣ ፕረዚደንት ፈረንሳ ኢማኑኤል ማክሮን ኣቐዲሙ ኣብ ሃገሩ ኣብ ዝሃቦ መግለጺ ንኔቶ ከም ድኑስ ድሕሪ ምጥቃሱ እዩ። ህላወን ቀጻልነትን ኔቶ ካብቲ ናይ እዋን ዝሑል ኲናት ብዘይፍለ ብቐንዱ ንረብሓና እዩ ዝበለት ቻንስለር መርከል፣ ናይዚ ቀንዲ ምኽንያት ኤውሮጳ ኣብዚ እዋን እዚ ብገዛእ ርእሳ ጠጠው ኢላ ክመጻ ንዝኽእል ተጻብኦታት ንምምካት ዓቕሚ ስለ ዘይብላ ምዃኑ ኣስሚራትሉ። ኣሜሪካ ኣብ እዋን ዝሑል ኲናት ኣብ ኤውሮጳ ኲናት ከይለዓል ንዝተጻወተቶ ተራ ዘመስገነት ቻንስለር መርከል፣ ሃገራ ነቲ ሽርክነታዊ ማሕበር ክትሰርሕን ንዓወቱ ሙሉእ ሓላፍነት ክትስከምን ግድነታዊ ምዃና ሓቢራ። ፕረዚደንት ኢማኑኤል ማክሮን ኔቶ ግዚኡ ዝሓለፈ ብሉይ ኪዳን ምዃኑ ዘተንብህን ሃገራት ኤውሮጳ ካብ ጽግዕተኛነት ኣሜሪካ ናጻ ዝኾነ ናይ ገዛእ ርእሰን ወተሃደራዊ ኪዳን ክምስርታን ክጽውዕ ምጽንሑ ዝፍለጥ እዩ። ኣባል ሃገራት ኤውሮጳዊ ሕብረት ሓድሽ ወተሃደራዊ ሽርክነት ንምፍጣር ኣብ ምርድዳእ እኳ እንተበጽሓ፣ ምፍራስ ኪዳን ሰሜን ኣትላንቲክ ኔቶ ግን ዛጊት ግዚኡ ከም ዘይኣኸለ እየን ዝምጉታ ዘለዋ። ዝለዓለ ጾር ባጀት ኔቶ ተሰኪማ ዘላ ኣሜሪካ፣ ኣባል ሃገራት ወተሃደራዊ ባጀተን ብምዕባይ ነቲ ኪዳን ዝገብርኦ ገንዘባዊ ደገፍ ክገብራ ኣትሪራ እያ ትጽውዕ ዘላ። ጸጥታዊ ኩነታት ሰሜናዊ ሸነኽ ሶርያ ኣብ ሓደጋ ወዲቑ ኣብ ዘለወሉ እዋን፣ ብ26 ሕዳር ኣብቲ ከባቢ ብዝተፈጸመ መጥቃዕቲ ቦምብ 17 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ምስ ቱርኪ ኣብ ዘዳወብ ከባቢ ዝተፈጸመ መጥቃዕቲ ዛጊት ቁጽሮም ዘይተፈልጠ ከም ዝቖሰሉ ዝገለጸ ሚኒስትሪ ምክልኻል ቱርኪ፣ ዕጡቓት PKK ወይ እውን ኩርዳውያን ምልሻታት ኣካይዶሞ ክኾኑ ከም ዝኽእሉ ኣሚቱ ኣሎ። ኣሜሪካ ኣብ ሰሜናዊ ሸነኽ ሶርያ ዓስኪሩ ንዝነበረ ሰራዊታ ናብ ዒራቕ ድሕሪ ምግዓዛ፣ ሩስያን ቱርክን ነቲ ከባቢ ከም እተቖጻጸርኦ ዝፍለጥ እዩ። እተን ሃገራት ጸጥታ ናይቲ ከባቢ ንምውሓስ ይሰርሓ ከም ዘለዋ እኳ ይገልጻ እንተለዋ፣ ካብ ሶርያውያን ብሓፈሻ፣ ኩርዳውያን ምልሻታት ድማ ብፍላይ ከቢድ ተቓውሞ ይገጥመን ከም ዘሎ ጸብጻባት ይጠቕሱ። ኣብቲ ከባቢ ዝካየድ ዘሎ ተደጋጋሚ ሽበራዊ መጥቃዕትታት ኣካል ናይቲ ተቓውሞ ከም ዝኾነ እዮም ምስቲ ከባቢ ቅርበት ዘለዎም ወገናት ዝእምቱ። ግዳማዊ ምትእትታው ሓደ ካብ ጠንቅታት ወተሃደራውን ጸጥታውን ቅልውላው ሶርያ ምዃኑ ክግለጽ ጸኒሑ እዩ። ዝኸበርኩም ተዓዘብትና፣ ዜና ዛዚምና ኣሎና። ብምክትታልኩም ክብረት ይሃበልና። ሰናይ ለይቲ። ጀርመናዊት ክለብ ባየር ሙኒክ ንተገዳስነት ኣርሰናል ኣብ ልዕሊ ኣርጀንቲናዊ ኣሰልጣኒ ማውሪሲዮ ፖቸቲኖ ድሕሪ ምዕዛብ፣ ነዚ ወዲ 47 ዓመት ካብ ቶተንሃም ዝሓለፈ ሰሙን ዝተኣልየ ንምውናን ከተዘራርቦ ከም ዝተበገሰት ይግለጽ ኣሎ። ወላ እኳ ንኒኮ ኮቫች ተኪኡ ብግዝያዊ ንባየር ሙኒክ ዝመርሓ ዘሎ ፌሊክስ ኣብ ቀዳሞት ሰለስተ ጸወታት ውጽኢታዊ ኮይኑ ይቕረብ፣ ባየር ሙኒክ ግን ነዊሕ ዝጠመተ ኣሰልጣኒ ዝሓሸን ኣብዚ ግዜ እዚ ኣብ ዕዳጋ ተደላይን ንዘሎ ፖቸቲኖ ካልኦት ከይቀደማ እንከለዋ ብመንገዲ ዳይሬክተራ ከተዘራርቦ ከም ትኽእል እዩ ዝንገር። ን5 ዓመትን ፈረቓን ንቶተንሃም መሪሑ ኣብ ዘካየዶ 239 ጸወታት 159 ዓወት፣ 62 ማዕረ፣ 72 ስዕረት፣ ብጠቕላላ 54 ሚእታዊት ናይ ዓወት ጉዕዞ ሰኒዱ ካብታ ጋንታ ዝተኣልየ ፖቸቲኖ ብኣርሰናል እውን ይድለ ስለ ዘሎ፣ እዛ ለንደናዊት ክለብ ንኤምረ ምትሰጎ ንባየር ሙኒክ ቀዲማ ከተምጽኦ ዘሎ ተኽእሎ ብምርኣያ ባየር ሙኒክ ሰብ ክትልእከሉ ተዳልያ ዘላ። ኢጣልያዊት ክለብ ሮማ ብልቓሕ ኣምጺኣቶ ዘላ እንግሊዛዊ ተኸላኻላይ ክሪስ ስሞሊን ብቐዋሚ ኣብታ ክለብ ንምጽንሑ ኣቐዲሙ ንዝተነጽገ ሕቶኣ ናብ 13 ሚልዮን ፓውንድ ብምዕባይ ካልኣይ ሕቶ ከተቕርብ ተዳልያ ምህላዋ ጋዜጣ ኮርያ ዴሊ ስፖርት ገሊጻ። ዳይሬክተር ሮማ ጃንሉካ ፔትራቺ ነቲ መስርሕ ገና ወርሒ ጥሪ ከይኣተወን ካልኦት ክለባት ከይተሓወሰኦን ክውድኦ ነጠፍጠፍ ኣብ ዝብለሉ ዘሎ ማን ዩናይትድ 17 ሚልዮን ፓውንድ ካብ ስሞሊን ተረኺባ ከተፋንዎ ዘጸግማ ከም ዘይኮነ እዩ ዝእመነላ። ድሕሪ ዝኸበረ ተኸላኻላይ ዓለም ሃሪ ማጓየር ናብ ማን ዩናይትድ ምምጽኡ ናብ ሮማ ዝተሰጋገረ ስሞሊን ኣብታ ክለብ ብዘርእዮ ዘሎ ብሉጽ ብቕዓት ኪንዮ ምክልኻል ዝሓለፈ ሰንበት ክለቡ ንብሬሽያ 3-0 ኣብ ዝረትዓትሉ ሓንቲ ሸቶ ኣመዝጊቡን ነተን ክልተ ድማ ቀሪብወን ብምውጽኡ ኣድናቖት ኣትሪፉ ምንባሩ ኣይርሳዕን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።